መንግስታት ግብጽን ኤርትራን ኣብ ወተሃደራዊ፣ ቁጠባዊ፣ ፖለቲካዊ ጽላታት ብሓባር ዘስርሖም ስትራቴጂካዊ ስምምዕ እዮም ከቲሞም ዘለዉ። ብመሰረት እዚ ሕጂ ተበጺሑ ዘሎ ስምምዕ፣ ግብጺ ኩሉ ዓቕምታታ ማለት ፖለቲካዊ፣ ቁጠባዊ፣ ወተሃደራዊ ናብ ዞባ ቀርኒ ኣፍሪቃን ቀይሕ ባሕርን ከም እተእትዩ ሚኒስተር ጉዳይ ወጻኢ ግብጺ ባድር ዓብደል ዓጢ ገሊጹ ዘሎ። ከም ዝፍለጥ ፕረሲደንት ኢሳያስ ኣፈወርቂ ነዝን ካልእን ስምምዓት ንምኽታም ናይ ሓሙሽተ መዓልታት ዑደት ኣብ ግብጺ ኣካይዱ ናብ ሃገሩ ተመሊሱ ዘሎ። ኣብ ሱዳን ዘሎ ኩነታት ዞባ ቀርኒ ኣፍሪቃ ኣብ ከቢድ ሓደጋ ፈጢሩ ከም ዘሎ ኣብ ስምምዕ ዝበጽሑ መንግስቲ ኤርትራን ግብጽን ሱዳን ንምርግጋእ ዘድሊ ሓገዝ ክገብሩ እዮም። እዚ ማለት ህዝብን መንግስትን ሱዳን ካብ ኤርትራ ግብጽን ቁጠባዊ ሓገዝ ክግበረሎም እዩ። ብዜጋሲ ንሱዳን ብዲፕሎማሲ ንምድሕጋፍ ንድምጺ ህዝቢ ሱዳን ኣብ መላእ ዓለም ከም ዝስማዕ ንምግባር ኩሉ ዲፕሎማሲያዊ ሓገዝ ክግበር እዩ። ምስ ጉዳይ ሶማል ተኣሳሲሩ ስሉሳዊ ኪዳን ትሪፕል ኣላይንስ ግብጺ፣ ኤርትራ፣ ሶማልን ጸጥታ ሶማል ንምርግጋጽ ግዝኣታዊ ሓድነት እታ ሃገር ንምሕላውን ሰፊሕ ስራሕ ከም ዝጅመር ተሓቢሩ ኣሎ። በዚ መሰረት ኣሽሓት ዝቑጸር ሓይሊ ግብጺ ከም ኣካል ዓቃብ ሰላም ናብ መሬት ሶማል ክኣቱ እዩ። ሓይሊ ባሕሪ ግብጺ እውን ኣብ ግማግም ባሕሪ ሶማል ክንቀሳቐስ እዩ። ኣብ ጉዳይ ጸጥታ ቀይሕ ባሕሪ ሬድ ሲ ሴኩሪቲ ብዝምልከት ኤርትራን ግብጽን ዞባ ቀይሕ ባሕሪ ንምሕላው ሓበራዊ ስራሕ ክሰርሓ፣ ጸጥታ ቀይሕ ባሕሪ ንምህዋኽ ዝግበር ዝኾነ ይኹን ምንቅስቓስ ብሓባር ክምክታን ኣብ ስምምዕ ተበጺሑ ኣሎ። በዚ መሰረት ግብጺ ጥራይ ዘይኮነት ማሕበር GCC እውን ሱታፊኡ ዘረጋግጸሉ ስራሕ ክህንድስ እዩ። እዚ ስትራቴጂካዊ ስምምዕ ሜሪታይም ሴኩሪቲ ዘረጋግጽን ዞባ ቀይሕ ባሕሪ ኣብ ዓለም ዘለዎ ስትራቴጂካዊ ኣገዳስነት ዘገጽለን እዩ። ጸብጻባት ከም ዝሕብርዎ ዘለዉ ነዚ ስትራቴጂካዊ ስምምዕ እተሳልጥ ኣብ ክልቲአን ሃገራት ዝቖመት ሓይሊ ዕማም እውን ክትቀውም እያ ዝብል።